صمدو يواز ان تግራይ صمدو بسر يخونن إلو مقاله ناتخفس يزارب أما مقاله هذي تግራይ دارجا مستناي 77 درقي كنصاصر لجمره ናይ ድርቂ ሓደጋ ይመጽአሎ መስከረም ጥቅምት ሕዳር ጀሚሩ ሰብ ምጥማይ ክጅምር እዩ ንንትወልድ ዕንብበ መቃለ ተቐሚጦም ንአዲስ አበባ ናሰርሑ ንአዲስ አበባ ሰው ይኣምን ነይርኩም ኢላ ክንዛረብ ኣይኣምን ናይ ድርቂ ጉዳይ እንዮ አይ ቲንክ ቶም ሆም ዝለሉ ናይ ኩናት ናይ ወረ ኩናታት ሸፋፊኖሞ አጀንዳ ክንገብሮ ለይኻልና ትኩረት ለይረኸበል መስለኒ ሕዝውን ግን አቅድሜና ዓው ሓደጋ ሒዙ ድመጽአሎ ምስቲ ናይ ኢሊኖ ልበሃል ናይ ዌዘር ምቅያር ኩነታት ተታሒዙ ሕዘብ ትግራይ ዳርጋ ምስትናይ 77 ድርቂ ክነጻጸር ልጀመረ ናይ ድርቂ ሓደጋ ይመጽአሎ መስከረም ጥቅምት ሕዳር ጀሚሩ ሰብ ምጥማይ ክጅምር እዩ ሕዝብ ኳስ አኻፍት ገንዘብ ናይ ገባራት ናይ ሓረስቶት ማይ ሲኢነን ንብላዕ ሲኢነን ብጣዕሚ ቆርበትን ዓጥመን ተጣቢቁ ንርኢ ኣለና ቅድሚ ሕዚ ኣብ ትግራይ ዳሕና ልባሉ ከባቢታት ነበሩ በአዝመራ ብግዛዕ ብክረምቲ ሕዚ ዳርጋ ድርቂ ጥቅዓለው ንራያ ሓዊስካ ማለት እዩ ሸኹም ዝለሉ ምልክታት ብጣዕሚ ሓደገኛ እዩ ሓደገኛ ከዓ ብጣዕሚ ዝገብሮም ነገር ሕዚ ከምቲ ናይ ቅድሚ ሕዚ ኳስ ረድኤት ተኣኻኺቡ ገለይሉ በጀት መድዩ ከንቀሳቅስ ክውድብ ዝኾነ ፃዕሪ ክገብር ትሪኦ ናይ መንግስቲ መሓውር ይኹን ናይ ንጆ መሓውር ይኹን ናይ ህዝቢ ምንቅስቃስ ይኹን የለ ኩሉ ሞይቱ ሕዚ መንግስቲ እውን የለ መንግስቲ ልበሃል መሓውር የለ ስለሎ መንግስቲ የልብል አካል እውን በቃ መኸተነ ኣብ ተኽስኒ እኒአ ኩሉ ነገር ናብ ጦር ግንባር ልብል ዓይነት መምርሒ ተኸቲሉ ሶት እቲ ማሕበረሰብ ንዓ ክለዋፅእ ንዓ ስንቀምፅእ ንዓ ገለ ልበሃል ነቲ ኩናት ነቲ ልመፀሎ መኸተሎም ዝፅውዕዎ ንሶም ምንቅስቃስ እምበይ ዓርሱ ከምግብ ካብ ድርቂ ዓርሱ ከድሕን ገለ ልገብር ምንቅስቃስ ኣይትርኢ ኣብ ትግራይ ከዓ ቶም ናይ ዓለም ለኸ ትካላት ዳርጋ ኩሎም ሕዚ ተቋሪፆም እዮም የለዊ ገሊኦም ብፌደራል መንግስቲ ዝሓልፊ ነይሩ በጀቶም መብዛሕትኡ እሱ ጠጠው ኢሉ እዩ ገሊኦም ከዓ ወጥዮም ከይዶም እዮም ስለዚ እዚ ኩሉ ተደማሚሩ ትርኢ ከለኻ ተሰውን ከምቲ ናይ ቅድሚ ሕዚ ህዝቢ ኣኪው ገንዘብ ካብ ዲያስፖራ ካብ ግዛዕ ለሚኑ ገለይሉ ሰብ ከድሕነሉ ዝኽእል ዕድል ሕፀብ ቢብል መስለኒ ትግራዋይ እውን ብብዙሕ ምክንያት እንዳተዳኸመ ሞራሉ እንዳሞተ መፅዩ ኣብቲ ስርዓት እውን ኣብቲ ኩነታት እውን እምነት እንዳሰኣነ ተስፋ እንዳሰኣነ እንዳፀልመቶ ስለልመፀ ሕዚ ንዓ ሓረስቶት ክነድሕን ኢድካ ዘርግሕ ኢልካዮ እውን ዝሰምዐካ ትግራዋይ ለክህሉ ይኽእል እዩና ሓደ ክልተ ሰባት ጥራሕ እዮም ፃዕሪ ክገበሩ ገለ ድርቂ እኒኦ እዩ ረበይዛኹም ገለ ኩሉ ሰምዑ እምበይ ብዙሕ ኣጀንዳ እውን ክኾነ ይትርእየኒ ማለት ምድለዋታ ግን ኣሳሲሮምዋ ጌታቸው ኣሳሲሩ ብጥን ተደቢልዋ ንንትወልድ ዕንብበ መቃለ ተቐሚጦም ንአዲስ አበባ ናሰርሑ ንአዲስ አበባ ሰው ይኣምን ነይርኩም ኢላ ክንዛረብ ተላ ኣይኣምን ዋላ ሎማ ዓንቲ ፀረ ፅምዶ ምዃኑ ሕዚ ፅምዶ ይዋፅ ንትግራይ ፅምዶ ብስረ ይኸውንን ኢሉ ኣብ መቐለ ናተኸፈሰ ይዛረብ ኣብ መቐለ ሕዚ ትግራይ ብድሮ ናተውዕት ከምኡ ኢሉ መቐለ ይዛረብ ኣብይተ ዝኸውን ከምኡ ይገብር ኮፍ ኢልካ ዋይፋይ ሒዙ መኪና ሒዞ ገዝኡ ከፍ ኣቢሉ ይሕዞ ኣይሕዞን እንታይ ከም ዝገበሩ ብፅግና ንፈልጦ ኢና ትግራይ ንወይኒ እዩ ናይ ትግራይ ስቃይ ዝበዝሕ እውን ከምዚ ዓይነት ኣኮሞዴት ዝገብር ባህሪ ስለ ዘለዋ እዩ ትግራይ ኣብ ሰዓት እዚ ፅምዶ ይድግፍን ዝብል ፃድቃን እዩ ዝኸይድ ናይ ፃድቃን ህይወት እዩ ዘለዎ ናይ ጌታቸው ህይወት እዩ ዘለዎ ምስ ብልፅግና ይፃመድ እዩ ዝለካ ኣብ መቐለ ተቐሚጡ ምስ ብልፅግና ይፃመድ ምስ ኣምሓራ ይፃመድ ምስ ኤርትራ ይፃመድ ምስ ኦላ ይፃመድ ዝለካ ምስ ኣብይ ከም ዘሎ እናተፈለጠ ኣብ መቐለ ኳዓነና ናለ ዝነብር ኳዓነና ናለ ይነብር ብግልፂ ኢና ንዛረበሉና እኮ እዚ ስለ ብዙሕ ግዜ ዝተዛረብናሉ መጀመርያ ንብልፅግና ይሰርሐሎ ናይ ፐርሰናል ፅልኢ ይመስሎ ነይሩ ሰብ ናይ ፐርሰናል ፅልኢ እንታይ የራኽቦ ኣብ ይፈልጦ መረዳእታ ግን ነይሩና ኣነ መረዳእታ ኣለና ንቸም ብሚድያ ሆሆ ተባሂሉ ይኮነን ሕዚ ኣቐሚጦምዎ ዘለዉ ሆሆ ስለተባሃለ ይኮነ መወዳእሱ ዘንጊዖም እዩ ተረዲዎም ዘንጊዖም መረዳእታ ረኪቦም መጀመርያ ነገር ናይ መረዳእታ ኣለና ኢልናዮ ብቦሌ ክሓልፍ ተሎ ብቦሌ ንኣሜሪካ ክመፅእ ተሎ በበይ ጌርካ መፂኻ ኣነ ካብ ኩሉ ዝገረበና ማለት እዩ ኣነስ ቆልዓ ድየ ኮይኑ ዝረአዮ ወይስ ማደኑ ዓሻ ኮይኑ ደ ይረአዮ ኣይፈልጥን በበይ ጌርካ መፂኻ ብሱር ኣሜሪካ በበይ ጌርካ መፂኻ ኢለ ክሓትት ኣለኹ መረዳእታ ከምኡ ኢለ ክሓትት ኣለኹ መረዳእታ ስለ ዝነበረኒ ዩኒፎርም ሲቪል ቱታ ተኸዲነ እሺ መነፅር ከም ትፈትሕ መነፅር ዝገብር እሺ ካብኡ ቀዊዕ ገይረ እሺ ካብ ፍርቂ ለይቲ ሰብ ቶም ፍተሻ ዘሎ ፍቲ ኤርፖርት ዘሎ ፍተሻ ድኽምክም ዝብልሉ ሰዓት ፍርቂ ለይቲ ኣካባቢ እዩ
دخم قطري أكتيف يمزخون فتشة قطر جن ليت جن بق حلف يمزلوا هذا دخم يدخموا ما أفتي فتشة زي ولا ساعات مريض إيه بوك جيرة برا إيشي كاو بإمريت يوسي ده يتبع أير من قد أير حاسكون إيشي مود إيشي عين يوريا أنا عيرسو عن بسر زيس نتقرأ دهنتي مرحنا زيس نتقرأ في دهنتي مرح إيشي بلو مود أتامو تعشرة خمسة أجر كتا فينجر برينتس ببي حليف كاي عليه زي أميجر حليف كاي بسر أوه نسمى قديمة بيرو خيدة أوصل الليلة نزفوت أم سبعة جرة كاب بلاك ليست أوصل إلى يوم قديمة أوصل أيه نسمى ناس يبزي كنا ملستل مسألك أنا حدا أوروبلان هم لسهم كده مسألك حنت أوروبلان ملستل زين خالن تايب له في السامانجس أبينا عدسة تقميته نفس سامانجس دبي نيخو له عدسة نيخو عبد دبي قدام نيت نب دبي خلص قدام زود على جر بدبي أي ترانزيت يقبل له ويلو نخليهم تايلوه كم يقدر كاد سبعتها حزام خالد سبعة ملستل هايبل نو زي حازني حنت شانت أحيز خمسة أجره بوليتو مسبركو مقالة ترانزيت غير خيري أي رخون أديس أبا رخون مستبل تقنع تراخوكوني إذا ما نمسب إنترناشنال فلايز فلت مجمرة بلاك آتيخا إثيوبيا إنتري فيزا توعي كمالت آتيخا تبايل توقع تأتو كأونا ولوكالي خات خيد ننقص إثيوبيا زي فلت أكام متاو كان زي متاو كان ناو لوكالي تخيد تولد عنده كم زعاتو يفلت نسوق انتايل نسبكم إلى الدناقر نفسحت نعبي سوات دمازة الدناقر يفوتيهم تمكر اللوب قلتها تقول كومزي ناقر ناجر أبتغراي تأمر نيرو ما أنا تقرأي تقال سلا يقول إسكابت مالي إسكاب أرت مالي مردات لنا ثم دوز بحالي دقفني على مقالة ناتو عننا ينبر نتورك اللنيلو بواتساب ديها سيجنال ديها حبرتو مولو ناس حيز نبر مناتهم منالوات أشوف تسسخ له أبي أنا هفت جنتي مقالة زلو أدي سواء زل هفت جنتي كحلو شر زلو هفت جنتي كحلو كمل الأمن أكل تخمزي له علمات يلنا يفلت كعشوه اليوم أما يكادرا الله يبلنا نكون هنا أما يكادرا سراويتنا الله يبلنا شررينا إننا حزمولي قواميو تدوكمنترزيو رقصني أي خطفه واي زي أمس سمع خطفه واي بمولا خطفه واي كنت أنا قدامي تايلم نيرم أرمسوا عندها تبهل استسرح دوكمنتر نيرو ومحكي مجمر يا خور غلو ناوت سراويت كد كله اوبريشن كن وسدينا قبل عرس سراويت تግራይ ጨፍጫፍ ከነካይዲና ናይ ድሮን ናይ ሚሳይላት ናይ እግረኛ ኩل ዓይነት ጨፍጫፍ ክንገብር ንኸደለና ሞንዑ ተባሂሎም በሄሊኮፕተር ዶ ሚድያ ሒዞም ከይዶም ክቆርጾ ይካሉን ዝቕረጽ ነገር የለን ያ ክቆርጽዎ እንድሕር ኮይኖም ዝቆርጽዎ እቶም አምቡላንስ ጥራሕ እንተይኮና ናይ ግሊ ናይ ፐብሊክ ትራንስፖርት መካይኑውን መሊኦንኦ ዝነበራ ናይ ኢትዮጵያ ሰራዊት ውቁዕ እዩ እዚ ቆርጾ ይተደለየ ደመቀ ዘውዱ ብፅፊዒት ዝወቅዖ ጋዜጠኛ ምስክርና እዩ እንታይ ኢና ኮይንና ደኣ ሞራልና ወዲቑ ኣና ሻዕብያ ክንዘምት ከለና እኮ ከምዚ ይነበርናን ኣነ ሽዑ ከይደ ነይረ ከምኡ ይነበረን ሰራዊት ንሓብኡ እንታይ ኮይኑ ገለ ምስ በለት ብፅፊዒት ወቂዕዎ ደመቀ ዘውዱ እዚ ብምሉእ ተሪፉስ ፌክ ነገር ሰሪሖም ፌኩመንተሪ ሰሪሖም ህዝብ ከተታልሉ ህዝብ ከደናግሩ ይኸዱ ኢትዮጵያውያን እውን እቲ ዶክመንተሪ ናይ ሓሶት ዶክመንተሪ ምዃኑ ንኽፈልጥዎ ብቋንቋኦም ክንነግሮም ኢና ገና ብዙሕ ነገር ክንሰርሕ ኢና ማለት እየ ስለዚ ሓድሽ ናይ ሓሶት ዶክመንተሪ ሳልሳይ ግዜ ምስርሑ እዩ ናይ መጀመርያ ኣርሚ ሰብዓ ኣለዉ ኢሎም ሰሪሖም ኣርሚ ሰብዓ ኣንታ ኣርሚ ሰብዓ ኮ ይነበሩን ኣርሚ 13 እዮም ዝተባህለ ኣርሚ ሰብዓ ለካብ ካሊእ ቦታ እያ ነይራ ለዚ ኣርሚ 13 እዮም ነይሮም ዝተባህለ እምበኣር ኣርሚ ሰብዓ ዝብለ ውፅኹም ስርሕዎ ኣይ ካሊእ ጌጋ ክፍጠር እዩ ካልኣይ ይስራሕ ተባሂሉ በዓል ዳሞራ ያሕያ 500 ዶ 600 ዶ ተማሪኾም እንዳበሉ ዝሰርሕዎ ኣብ ናይ ዩቱብን ካሊእን ዝዘርግሕዎ ቁም ነገር ኢሎም ቆፂሮም ማለት እዩ ካልኣይ ዶክመንተሪ ተለቐቐንስ እዩ ኢንተርቪው ያ ገይሮም በዓል ዳሞራ ያሕያ ህዝቢ ትግራይ ከኣምኖም ከምኡ ገይሮም ከደናግሩ እዮም መኪሮም ሕዚ ንሳልሳይ ግዜ ዝስራሕ ዘሎ ሎማዓንቲ ዝሕለፍዎ ትማሊ ምሸት ማለት እዩ ዝሕለፍዎ ሕዚ እውን ያው ዝኸይድ ዘሎ ኣነ ሙሉእ ክሪኦ ከለኹስ እንታይ ኢልስ ናይ ማይካድራ ድፋዕና ከሪኦኩም ኢሉ ኣብ ማይካድራ ከዓ ከይዶም ሸረሪና ኮይኖምስ ማይካድራ ኣትዮም ሕዚ ሰራዊትና ዝነበረሉ እንት ዝብልዎ ዘለውን
ሰማይን መሬትን ምዃኑ ትርሕቆት ብጣዕሚ ርሑቕ ምዃኑ ርዳእኒ ትዘለውሉ ቦታ ኣበ እዩ ኢልና ሓቲትና እውን ፍልፍላትና ስለ ዝሓበሩና እዚ ዓይነት ዶክመንተሪ ገይሮም ህዝቢ ከየደናግሩ ፍላይ ህዝብና ከይደናገር ፅቡቕ ነገሩ ቀዲምና ስለ ንወፅሐ ዘለና እዚ ክሕልፍ ደልየ ዓቕሊ ፅበት እዩ ንክልተ ነገር እዩ ከምኡ ገይሩ ዝሕልፎ ዘሎ እቲ ሓደ እቲ ዓሊምዎ ዝነበረ ህዝቢ ትግራይ ርእሱ ከድንን ሰራዊት ትግራይ ክብተን መንእሰይ ትግራይ ክፈርሕ እዩ ይትረፍ ደሎሚ መዳፍዕ ወኒኑ ድሮናት ወኒኑ ዘመናዊ መሳርሒ ወኒኑ ብዓሰርተታት ተሽሓት ኢፍናት በማይ ተሽሓት ወፅዩ 11 ሰብ ኮይኑ ዝኣረገ ጓንዴን ዝኣረገ ሽጉጥን ሒዙ በረኻ ወፅዩ እውን ኣይሰግአን ህዝቢ ትግራይ ህዝባዊ ዕላማ ዝሓዘ ተገዳላይ ክስዓረ ይኽእል ብሕልና ደረጃ ህዝባዊ ዕላማ ዝሓዘ ተገዳላይ ክስዓረ ይኽእል መጀመርያ ትከውዝ እዩ እቲ ዕላማ ኢኻ ኢቫሉዌት ትገብሮ እቲ ዕላማ ኢቫሉዌት ዝግበር እቲ ዕላማ ህዝባዊ ዕላማ እንድሕር ኮይኑ ህዝቢ ሒዝካ ስለተኣትዎ ኩሉ ግዜ ሰዓራይ ኢኻ ማለት ስለዚ እዚ ኣሚኑ ዝኸይድ ህዝቢ ብኡ ገይሮም ከርዕድዎ ይኽእሉን ዓቕሊ ፅበቶም ግን እቲ ርእሱ ከድንን ደሊናየ ዝነበርና ህዝቢ ርእሱ ከድንን ኣይከኣለን እንታይ ንግበር ሕቶኦም ማለት እዩ እቲ ካልኣይ ዓቕሊ ፅበት ዝብሎ ዘለኹ እቲ ፅምዶ እንተጀሚሩ መልሲ ምሃብ እንተጀሚሩ ናይ ሰሙን እያ ትኾን እንተደፊኣ ክልተ ሰሙን እያ ትኾን ምክንያቱ እንድሕር መልሲ ምሃብ ጀሚሮም ካብ ቦርደር ትግራይ ጀሚሩ እስካብ ሸዋ እስካብ ሰሜን ሸዋ ተዘርግሐ ሰራዊት እዩ ኦረዲ ዝኣተወ እዩ ካብ ትግራይ ተወጊሱ ወልድያ ሓዘ ደሴ ሓዘ ደብረ ብርሃን ሓዘ ገለ ሓዘ እንዳተባሃለ ዝኽየድ ኣይኮነን ኣብኡ እኒሄ ሰራዊት ኣብ ትግራይ ከባቢ ኣብ ቦርደር ትግራይ ቆቦ ክትሓዝ ከሎ ኣብ ቦርደር ኣዲስ ኣበባ ከዓ ደብረ ብርሃን ደብረ ሲና እዩ ዝተሓዝ ሸዋሮቢት እዩ ዝተሓዝ እቲ ኢልካ በዓል ሞጆ እዮም ዝተሓዝቦት እዩ ከዓ እቲ ኩናት ቅዱ ካሊእ እዩ ዳርጋ 1982 መወዳእታ ከባቢ በልዎ ካብ 1982 መወዳእታ ወይ 1983 መጀመርያ ከባቢ ዳርጋ በልዎ ከምኡ እኒ ሕጂ ጀመርኩ ክብል ከሎ ጉንበት 1983 እያ ትኾን በዕላ ከምኡ እዩ ምክንያቱ ኣብ ጥቕኡ እዮም እኒአው ካብ ጥቕኡ ካብ ጥቃ ኣዲስ ኣበባ እስካዕታ ጫፍ ዝኾነት ኩርናዕ ጫፍ ናይ ኢትዮጵያ እስካዕ ሞያሌ እስካዕ ወለጋ እስካዕ ቤንሻንጉል ናይ ኩርሙክ ናይ ቤንሻንጉልን ናይ ሱዳንን ቦርደር እስካብ ምዕራብ ትግራይ ብላዕላይ እውን እስካዕ ቡሬ በቲ እውን ዓፋር ጫፍ በቲ እውን ሶማሌ ጫፍ ዓፋር ጫፍ በቲ እውን ሶማሌ ጫፍ ኢዝኒ ኦጋዴን ስለዚ ካብኡ ጀሚሩ እስካዕ ፀግዒ ኣዲስ ኣበባ ዝመፀ እዩ ኣብ ኣዲስ ኣበባ ውሽጢ እውን ብሚኒስትራት እንተይተረፈ ሰብ ዘየብሉ የለን ብሚኒስትር እንተይተረፈ ነዚኡ በብመዓልቱ ዝቕይር ዘሎ ሓደ ሰብኣይ ከምኡ ገይሩ ስለ ዝቐየረስ ምንም ዘምፆ ለውጢ የብሉን ብርግፅ እዚ እንዳኾነ እንዳሃለወ ደብዳባት እንዳገበረ እንዳሃለወ ንሕና እዚ ዲና ክንብል ዝግባአና ዝብል ሰብ ከም ዘይሰኣን ርግፀኛ እየ ከምኡ እንተበልው እንተሓተቱ ዝኾነ ይኹን ሰብ ከምኡ ስለ ዝሓተተ እውን ነውሪ ማለት ኣይኮነን ትክክል እዩ ወታደራዊ ሳይንስን ጥበብን ዝሰነቁ ግን በበየናይ መንገዲ ከይዶም እንታይ ዓይነት ኦፕሬሽን ሰሪሖም ፀላኢ ደኩዓኳ የብልዎ ንሶም እዮም ዝፈልጥዎ ስለዚ ናብቲ ደረጃ ንሱ ዝበፅሐ ሰብ ጥራሕ እዩ ዝርድኦ ተስቕታ ስኢሎም ክዕልቡ ደልዮም እዮም ዝብል እምነት የብለይን ብርግፅ ሞር ክበዝሕ ከሎ ማለት ስቕታ ክበዝሕ ከሎ የደናግፅ እውን ስለ ዝኾነ እዩ እቲ ጥምረት ግን ናህና ጥራሕ ዝሓስብዎ ኣይኮነን ኣምሓራ እውን ዋጋ እዩ ዝኸፍል ዘሎ ኦሮሞ እውን ዋጋ እዩ ዝኸፍል ዘሎ ቤንሻንጉሉ ጋምቤልኡ ዓፋሩ ካልኡ ዋጋ እዩ ዝኸፍል ዘሎ ኤርትራ እውን ከም ኤርትራ ከም ሃገር ንባዕላ ናብ ካሊእ ሓደጋ እንተይኣተወት ክትኣትዎ ዝግባእ እዩ ማለት እዩ እቲ ሓሶት ካብ በዓል ደመቀ ዘውድን እሸቴ ደምለውን ዝጀመርዎ ሓሶት ጀሚሩ እስካብ ኣዲስ ኣበባ ኮይኖም ዘቀነባብሩ ዘለው በዓል ዳሞራ ያሕያ ዝብልዎ ዘለው እዩ ዝሓልፍ ዘሎ ከም ዝረኣኹሞ ዳሞራ ናይቲ ድሮን ከቅርብ ከሎ ናልባሽ ኣይደኖ እንተሃሊ ንኸቅርቦ እንተዘይ ኮይኑ ፀኒሕና ክነቅርቦ እንዲና
ናይ ዳሞራ ዘቕረቦ ትንተና ያይሉ ኣብ ትግራይ ድሮናት መውቅዕን ምንም ፀገም የብልናን ህዝቢ ታርጌት ገይሩ ስለ ዘይኮነ ዝኸይድ ዘሎ ፀገም የብሉን ቀፅሉ እዮም ዝብሉ ዘለዎ ያ ህዝቢ ትግራይ ከምኡ ዝብል ዘሎ ይብለና ኣሎ እዚዩ ዳሞራ ያሕያ ዝብሎ ዘሎ እዩ ዳሞራ ተነገሮ ዘንብብ ሰብ እዩ ርዳእኒ እዩ ኣነ ዳ እሞ እንታይ ገይረ ድየ ሳንዳ ኣሎም ኢሎምኒ ከም ዓበል እንዳኣሎም ኢሎም ንኽብለና እዩ እዚኣ ስምዕዋ ፍጸሙ ዘለው ደብዳባት ድሮን ኣብ ልዕሊ ሰላማዊ ሰባት ዘብፅሕዎ ሓደጋ ብዘይ ምህላው መሪሕነት ጉጅለ ህወሓት እንተሓዘነ እኳም ህዝብና ግን ዝተወሰነ ሩፍታ ይስምዖ ምህላው ብዝተፈላለዩ መንገድታት ይገልጸሎም ብዝኾነ ግን ካብ ሓደጋ ደብዳበ ድሮን ንምድሓን ካብ መንበሪ ገዛውቲ ወተሃደራውን ፖለቲካውን ዳ መራሕቲ ጉጅለ ህወሓት ምርሓቕ ከበድቲ ብረታት ኣብ ዘለዎ ከባቢ ዘይምዃን ዝተፈላለዩ ከባቢታት ዝፍጸሙ ዘለው ደብዳባት ድሮን ኣብ ልዕሊ ሰላማዊ ሰባት ዘብፅሕዎ ሓደጋ ብዘይ ምህላው መሪሕነት ጉጅለ ህወሓት እንተሓዘነ እኳም ሕዚ ዳሞራ ያሕያ ናይ ህወሓት ኣፈቀላጤ ዝነበረ ካሊእ ተኣምር የብሉን ዳሞራ ያሕያ ምስ ኣተወ ስልጣን ኣይተዋህበ ምስ ኣተው ስልጣን እዩ ትዕላማ ነይሩ ምስ ጌታቸው ስለ ዝነበረ ብጌታቸው ዘመን እውን ከይወሃብ ንእከለ እዮም ሒዞሙኒ ከልኪሎሙኒ ኢሉ ይሓስብ ስለ ዝነበረ ስልጣን እያ ታኸምኡ ተብሎ ዘላ ግን ኣብ ሰላማውያን ሰባት እቲ ኣብ ዝተፈላለዩ ከባቢታት ዝግበር ዘሎ ደብዳብ ኣብ ሰላማውያን ሰባት ጉድኣት ስለ ዘየብፅሐ ህወሓት ሓዚኑ እዩ ዝብለና ዘላ ሓቂ ግልፂ እዩ ዝበሎ እዚኦም ወታደር ድዮም ወታደራት ድን እዚአን ዘን ህፃውንቲ እዚአን ሰላማውያን ሽግግር መንግስቲ ክንመስረት ክሓስብ ከሎ ኩሎም ኣብ ቃልሲ ዝተሳተፉ ሓይልታት እዮም ኣትዮም ብምሉኦም ኣብቲ ቃልሲ ዝነበሮም ኣስተዋፅኦ ብዘየገድስ ናይ መለስ መትከላዊነት እዩ እቲ ልምዓታዊ መንግስቲ ኣብ 10 ዓመት ካብኡ ንላዕሊ ዝረኣዮም ምዕባለታት ናይ ኢትዮጵያ ምስ ሙሉእ ተሳትፎ ናይ ህዝቢ ዝተረጋገፀ እዩ ነዚ እዩ ልምዓታዊ ዲሞክራሲያዊ መንግስቲ ክብል ዝተኽኣለ ስለዚ እቲ ሓደ ስትራቴጂ ስርዓት ናይ ህዝብን ዲሞክራሲን ክኸውን ምግባር ቃልሱ እዩ መትከላዊ ቃልሱ ኢልና ክንወስድ ንኽእል ካሊእ ክንሪኦም ንኽእል ኣብዚ ናይ መለስ መትከላዊነት እዩ መለስ እምነቱ ብዙሕ ግዜ ይግለጽ እዩ ዓንዲ ሒዝካ ተቆፀ እዩ ካፍቲ ናፍቲ ዝብል ነገር የለን ዓንዲ መትከል እያ መትከል ህዝባዊ ወያነና ዓንድን መሰረትን ናይ ዝኾነ ነገር ክደራደር እንተኮይኑ ስትራቴጂ ውፅኡ ናይ ስትራቴጂ ኣንፈታት ከቕምጥ እንተኮይኑ ኩሉ ዓንዲ ሒዝካ ተቆፀ እዩ መሰረቱ ዓንዲ ድማ ህዝቢ እዩ ስለዚ ካብ ኩሉ ዝብገሰሉ መትከላዊ እምነታት ናይ ህዝቢ እዩ እዚ ኣብ ዲሞክራሲያዊ ምንቅስቃሳት ዘሪኦ ጥራሕ ኣይኮነን ቃልስና ክዕወት ደርጊ ክድምሰስ ቁሩብ ዓመታት 3 ዓመታት ገለ ዝተረፈሉ ግዜ ዝነበሩ ትግራይ መሊኡ ሓራ ዝወፀሉ እዋን ናብ ዝነበረ ሰፋሕቲ ዘተታት ህወሓትን ደርግን ዘተ ዝገብሩሉ ኩነታት እዩ ተፈጢሩ ነይሩ መለስ ብፍላይ ካብ 81 82 ስጋብ 83 ሙሉእ ዓወት ንረጋግፅ ተዓዊትና ኣለና
አዲስ አበባ ሰራዊትና ዘይሩ ከቢውዎ ኣሎ ምንም አይነት ምድርዳር ዘድል ነገር አይነበረን ስጋብታ ጊዜ ንሳ ግን ደርግ ዘለዎ ስርዓት ክምስረት ታይት ሽግግር ጊዜ ደርግ እውን ዘሎ ኸመጽ ምስ ደርጊ ናይ ምድርዳር ድሌት ነይሩ እዚ አሜሪካ ይዝመርሖ ነይሩ ናይ ምድርዳር መስርሕ ኮንፈረንስ ኣብ ለንደን ዝካየድ ነይሩ አሻገሬ ግለጡሊ ገለዝ ባህል ናይ ደርጊ ነይሩ ነቲ ዴሊጌሽን ናይ ደርግን ምይይጥ ዝተላኸይ ታ ነገር ከም ዘይትኸውን ተረዲኣቶላ ኮፍ ሚሉ ምስ ወያነ ተማያይጡ ከምፆ ዝኽእል ነገር የለን ምስ ኢህአደግ ሽዑ ምስ ኢህወደግ ስለዚ ኣብ ዓዲ እንግሊዝ ምስ ኣተወ ነቲ ምይይጥ ሓደ ቅድሚ ኩነት ተቐሚጡሉ ምስ ወያነ ኮፊልና ክንደራደር ተኾይና ወያነ ሰራዊቱ ብምሉኡ ናብ ኣምቦዮ ንድሕሪት ይምለሱ ካብ አዲስ አበባ ምታው ማለት ነው ዘይኸውን ምዃኑ ክደራደር ድሌት ስለ ዘይነበሮኒ ክኸውን ዝኽእል ሕቶ ይኮነን ኣቕሪቡ ስለዚ እቶም ነቲ ድርድር ዝመርሑ ዝነበሩ ኣሜሪካ ህወሓት ኦነግ ኢፒዲኤም ቢኣደን ዝኾኑ ድሓር ማለት እዩ ይሄደን ያም ነረም በቃ እዚኦምን ናይ ኤርትራ ድማ ዞው ግንባር ዝተሳተፈሉ ናይ ለንደን ኮንፈረንስ ናይ ዓወት መእወጂ ኮንፈረንስ ኮይኑ ማለት እዩ ስለዚ መለስ ምድርዳር ሰላም أو من قد دخلنا تكفتر مقبار سقبت مجرشة سقبت ملو عاوت الرقاقيس عند حلوه زخيت للو ناي كاب سمانيان حدا تجمر الدراب تاليان دحر ناي مجرشة ناي لندن كونفرنس سمانيان سلستين كقبر كله يهدق داتو قنبت إسرا نيرو قنبت 10 شمنته أو لندن كونفرنس نيرو أبزيتهم زول كومتاون نام سلطان زموت زلوا حيل تطرحيو يودق هناك حزباو جنبار تزاتو يلو هنا تطرحي نيرو سلازي ازي ازي ناي مدردار عميق سلازنورن كدرادرن كون كم تزلخم متكل ما أخل غيره سلز درادرن تناوعد أليان سجورا يخون أو لندن سجورا زاتات بس درجي من معاناة لوتي كم تعيك على سجاو يودك سراوي تبوملو أديس أباتيو زقازرن ناشجر منجستي سجاو زمسرت سازي شجر منجست خن مسرت كحسب كلهم أبقى استاسات في حيلات يوم أتيهم بوملو أبتقارس زنوارو مستواز أو بزي قدس هذا تقرأي اللي هو ممارسي ويتقالي سيدهن ويبلزق النايتف مغنياته لما عن تليتي مرحت واحد كلهم ويتم تزحدروا بلزقنا تقرأي آتيو متفجافن سما كم مقتالون مريت كم مقراسون حد خمساتون تقرأي كم مفتانون حد يعلن مغنياتهم نحوحتون تقرأي أو تقرأي زلو ودابل لو ويلو سلازة حساب إيو مستقرأي حويس زوقع زلو